راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتا راديو سلام أبز زلقمو كبرا سمعتي نايلومي سوني كلتن حسفنونا يفلم الله تركي ناب غريك سغروز فتن يوم زبلتهم إرتراوان زركبهم لعلي كلتم إتي سدتنياتات قيدا ኢትዮጵያ ብዝካየድ ዘሎ ግጭታት ካብ ክልላት ዓፈርና ምሕራን ናይ ዝፈናቀል ዘሎ በዝሒ ህዝቢ ኣማይታ ሸሓት በፂሑ ማሕበረሰብ ወፍርን ንግድን ቀጠር ኣብ ሱዳን ንዝህሉ ናይ ወፍሪ ዕድላት ንምምያጥ ናብታ ሃገር በፂሖም هذه إذاعة إرنا ዜና ብዝርዝር ከስማዓኩም حلوة جماعة بحر التركي ناب غريك سغروز فتن يوم زبلوم 231 سدتنياتات قيدوم اتوم ابا كل ماي اجيان ابا نشتو ناي غففت عسى جالباز تتحزو سدتنياتات زيغاتات إيرترا يمن أفغانستان سوريا إيران باكستان مخانم بوليس تاغر افليتو بسنكي لبدا كورونا فيروس دوبات بصنع تعاصيو كاب صنحل اوان ابا جماعة بحر التركي كندز بزح زلوم سدتنياتات اب حدا اوان كتحزو ازي ناي سالستي فصامي ناي فلمايو لنفس وكف سدتنيا كساب ايطاليان مبصح كاب 6000 كساب 7000 دولار كم زخفلو استغلصو زي حغاويان اسغاغرتون اب تفصامي اب قيدو ኢሎም ኣለው በማእከላይ ባህርን በመንገድ ቱርክን ዝካየድ ዋሕዚ ስደተኛታት ናብ ኤውሮፓ ሓደ ካብቲ ዝዓበየ ክትዓት ፖለቲካዊ መድረኽ ኮይኑ ይጸኒሑ ሓይልታት ትግራይ ጀመርዎ መጥቃዕታት ናብ ክልላት ዓፈርን ኣምሓራን ድሕሪ ምልሓሙ ካብ መንባብርኡ ናይ ዝተመዛበለ ህዝቢ ቁጽሪ ብዝሒ በማይታ ሸሓት ከም ዝበጽሐ ይግለጽ ኣሎ ኣሽሓት ካብቶም ካብ ክልል ኣምሓራ ዝተኻየደ ግጭት ዝሃደሙ ተወላዶም ኣምሓራ ናብ ጎረቤት ሱዳን ብምእታው ዕቑባ ከም ዝሓተቱ ብወገን ሱዳን ክግለጽ እንከሎ ዓደታቶም ሓዲጎም ኣብ ውሽጢ ኢትዮጵያ ናይ ዝተመዛበሉ ድማ ኣስታት 200,000 ከም ዝበጽሐ እዩ ዝንገር ዘሎ ኣብ ክልል ዓፈር እውን ብዘይካቲ ሓይልታት ትግራይ ንሰራዊት መንግስቲ ኢትዮጵያ ንመዳን ጀመርዎ መጥቃዕታት ኣብ መንጎ ዓፈርን ሶማልን ግጭታት ተጓሂሩ በመህላው ኣማይት ክቅተሉን ከለው ናይ ዝተፈናቀለ ብዝሒ ህዝቢ ድማ ኣስታት 100,000 በፂሑ ከም ዘሎ ማዕከና ዜናት ሃገር ጠቂሰን መንግስቲ ኢትዮጵያ ብሰራዊት መንግስቲ ኤርትራን ሚሊሻታት ኣምሓራን ተደጊፉ ኣብ ትግራይ ኣብ ዘካይዶ ኩናት ካብ ቤት ንብረቱ ናይ ዝተመዛበለ ህዝቢ ኣስታት 1 ሚልዮን ምዃኑ ክግለጽ ጸኒሑ ኣብ ዝዋን እዚ ኣብ ኢትዮጵያ ዳርጋ ኣብ ኩለን ክልላት ብዝካየድ ዘሎ ግጭታት ካብ ቤት ንብረቱ ናይ ዝተመዛበለ ህዝቢ ብዝሒ ልዕሊ 3.5 ሚልዮን ከም ዝግመት ኣህጉራውያን ትካላት የመልክታ እዛ ኣስታት 110 ሚልዮን ብዝሒ ህዝቢ ዘለዎ ሃገር ብዘይካት ዝካየድ ዘሎ ግጭታት ብሰንኪ ወራር ዕስለምበጣን ካልእ ባህርያዊ ብድሆታትን ኣስታት 11 ሚልዮን ካብ ህዝባ ተጸባይ ረድኤት ምዃኑ ይግለጽ ማሕበረሰብ ወፍርን ንግድን ቀጠር ኣብ ሱዳን ክህሉ ብዛዕባ ዝኽእል ዕድላት ወፍሪ ብዝምልከት ንምያጥ ካብ 28 ሓምለት ሒዞም ናብታ ሃገር ምብጻሕ ኣካይዶም ኣስታት 10 ዓበይቲ ነጋዶ ሰብ ርእሰ ማል ወነንቲ ኩባንያታትን ኣውፈርትን ዘጠቓለለት ጉጅለ ቀጠር ኣብ ሱዳን ኣብ ዝኣተወትሉ ምስ ኣቦ ወንበር ሉኣላዊ ቤት ምኽሪ ሱዳን ጀነራል ዓብደልፈታሕ አልቡርሃንን ካልኦት ሰበስልጣን ሃገርን ብምርኻብ ዘትያ ካብቶም ናብ ሱዳን ዘምርሑ ብደረጃ ዓለም ጉንን ስም ዘለዎም ነጋዶን ኣውፈርትን ቀጠር ሼኽ ካሊድ ቢን ታኒ አልታንን ፈጻሚ ስራሕ እስላማዊ ኣህጉራዊ ባንክ ቀጠር ዓብዱላ ባሲት ኣሕመድ አልሻይብን ይርከብዎም ኣሜሪካ ብልዕሊ ሱዳን ዘንበረቶ እገዳታት ድሕሪ መልዓላ መንግስቲ ሱዳን ዝጸንሖ ልዕሊ 50 ቢልዮን ዶላር ውህሉል ዕዳ ንምእላዩ ዘኽእሎ ናይ ወፍርን ምትሕጋዝን መደባት ኣብ ምድዳዩ ጸኒሑ ድሕርቲ ኣብ ፓሪስ ተኻየደ ዋዕላ ሱዳን ድማ ፈረንሳ ትርከበን ሃገራት ኤውሮፓን ኣሜሪካን ከምኡ ድማ ካልኦት መሻርክቲ ሃገራት ብድምር ኣስታት ፍርቂ ናይቲ ዕዳ ሰሪዘን ኣላ ናይ ወፍርን ንግድን ዕድላት ብምፍጣርን ቁጠባዊ ሕውየት ብምብርባርን እቲ ዝተረፈ ዕዳ ንምስራዝ እውን ተወሳኺ መደባት ይስራሓሉ ከም ዘሎ ይግለጽ ማሕበረሰብ ወፍርን ንግድን ቀጠር ናብ ሱዳን ዘካየድዎ ምብጻሕ እውን ኣካል ናይ ምዃኑ ተጠቂሱ راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتا راديو